ኣብ መላእ ዓለም ዘለኹም ተኸታተልቲ ናይዚ መደብ ከመይ ኣለኹም? ጸጋ ጥዕናኹም ጽቡቕ ትህሉ ሰብ ሙሉእ ተስፋ ኢና። ንሕና እኳ ጽቡቕ ኣለና። ከምዚ ኢልና ምሳኹም ክንራኸብ ከለና ብጣዕሚ ብጣዕሚ ደስ ዝብለና፣ እንዳተሓጎስና ኢና ንቐርብ ናባኹም። ስለዚ ሎማዓንቲ ከዓ ምስ ወደይ ቡን ጌርና ክነዕልል ኢና ምሳኹም። እስኹም ከዓ ምሳና ኣዕልሉ። ሓሳብ እውን ካባኹም እያ ሎማዓንቲ። ገለ ገለ ወስበሉና። ስለዚ እንጆይ ግበሩ፣ እንጆይ ክንገብር ኢና ምሳኹም። ንሕና ከዓኒ ተረሲዐ እየ እዛ ቡነይ ከይወላዕዋ፣ ሶሪ። ሎሚ ክትቁላ ኣይረኣኹምን። ኩሉ ግዜ ኣብ መንጎ ወደይ እንዳ ተሲኡ እንዳ ኸደ ከጥፍኣ ነቲኣ ናይ ሓዊ መጥፊት ማለት እዩ፣ ነዛ ናይ ፋየር። ስለዚ ዘረባ ኣብዚሐልኩም። ወደይ ሰላም በሎም። ሰላም ሰላም፣ ደሓን ዘለኹም? እግዚኣብሔር ይመስገን ጽቡቅ ዘለኹም። ከምዛ ትሪእዋ፣ welcome back to another Boom Podcast with Mama Gabar and Gabar. Nice. Yeah. ገለ ዓይነት። ሕጂ እዛ ዝበለትኩም ቡና ሰትና ናይ ዕልና ትፈልጥዋኹም ፓድካስት ዘረባን ዕላልን እዩ። ቡና ዕላል እያ ትግበር ኩሉ ግዜ። ያ፣ ዕላል እያ ትግበር። ናይ ሎማዓንቲ ኣርእስቲ ምፂናልኩም ዘለና። ናይ ሎማዓንቲ ኣርእስቲ ምፂናልኩም ዘለና ናይ ቢዝነስ entrepreneurship ዕላል ኣምፂናልኩም ኣለና። ክነዕልለኩም ኢና ከመይ ጌርኩም ነብስኹም ኣብ ናይ ቢዝነስ ሜንታሊቲ ክትኣትዩ ክትክእሉ፣ ከመይ ጌርኩም ክትጅምሩ ትኽእሉ፣ ኣሕና ከመይ ጌርና ንቢዝነስ ጀሚርናዮ፣ ኣቲናዮ፣ ኣነ ከመይ ጌረ ጀሚረዮ፣ ኣተዮ፣ እንታይ ተማሂረ፣ እንታይ ካብቲ ዝተምሃርኮ ክቕይሮ ዝኽእል እንጀለኩም፣ ከምኡ እውን ዓይነት ዕላል ካብ ተመኩሮኻ፣ ካብ ተመኩሮ ገለ። ካብቲ ኣነ ዝፈልጦ ከካፍለኩም። ልክዕ። So፣ ከምኡ ኢና ክነዕልል። ናይ ቢዝነስ ሎማዓንቲ ኤጁኬሽናል እያ ማለት እዩ። ኣብ ካልእ ዝመፅእ ዘሎ ቡን ፓድካስት ከዓ ጌስት ክነምፃልኩም ኢና። ናይ ብዙሓት ጌስት፣ ናይ ካልእ ቢዝነስ ዘለዎም ጌስት፣ ናይ ዝኾነ ማለት እዩ ቢዝነስ ዘለዎም ሰባት ክነምፃልኩም ኢና። ምሳና ከዕልሉ፣ ክትመሃሩ ንስኹም፣ ኣና ከዓ ክንመሃር። ኩልና ብሓደ ንምሃር ማለት እዩ። ናይ ቢዝነስ ጥራይ ዘይኮነ ከዓ ካልእ ከዓ ጌስት ክነምፃልኩም ኢና። ከምዚ ናይ ደረፍቲ ጌስት ክነምፃልኩም ኢና። መስሓቕቲ ጌስት ክነምፃልኩም ኢና። ኮሜድያን ጌስት ክነምፃልኩም ኢና። ሳዋ ወላ ክነምፃልኩም ኢና። ብዙሓት ሰባት ክነምፃልኩም ኢና። እዚ ዓመት ጽቡቕ እያ። ከይተወደአት ከላ ጽብቕቲ ክንሕልፈኩም ኢና። ተጸበዩ፣ just be patient, alright? ያ፣ ጽቡቕ፣ ጽቡቕ ሓሳብ እዩ። Yeah. Already ኣብ 60,000 subscriber ማማ ገባር በፂሓ ኣላ። ሕጂ ኣብ 100 ክነብፅሓ እስከ ብቅድሚ እዚ ዓመት ምውዳኣ ወይ እዚ ዓመት ምስ ተወደአት ክንገብራ ኢና። So፣ ንድሕር ሰብስክራይብ ዘይገበርኩም ሰብስክራይብ ግበሩ፣ ሓግዝዋ ንማማ። የቐንየልና። ያ፣ thank you። ሓቂ እዩ። ያ፣ ሰብስክራይብ ግበሩ ሓደሽቲ ተኾንኩም። የቐንየልና። ብጣዕሚ ኢና ንፈትወኩምን ነኽብረኩምን። ስለዚ እዛ ቡና ኩሉ ግዜ ብወደይ ክራር ክሃርም፣ ብክራር እያ ትጅመር። ያ፣ ዝበልኩኹም ኣነ ናይ ክራር ፕሮፌሽናል ሃረማየ፣ ድሕር መርዓ ተሊኩም፣ ዝኾነ በርዝደይ ተሊኩም፣ ክራር ሃረማይ ተደሊኹም፣ ኮንታክት ግበሩኒ። ኣይትሕመቑ። ኣነ ከዓ ኣይሓምቕን እየ። ሓቂ ናይ ብእውነት። ቢዝነስ ኣምፅኦ እዚኣ። ናይ ቢዝነስ ንዛረብ ኣለና ምጮ፣ እዚኣ ናይ ቢዝነስ ዘረባ እያ። ሕጂ ክንጅምራ ኢና እዚኣ ቡን ፓድካስት ብክራር ወዲ ገባር። ኦኬ። ገለ ዓይነት ዘረባ። ኦኬ፣ ገለ ዓይነት፣ ያ። ሕጂ ክራር ወዲ ገባር። ቁሩብ ከስተኻኽላ እዛ ክራር እሞ ቅድሚ ምጅማር። ኣቓንያ፣ ኣቓንያ። ከቓንያ። እዚኣ ዘሊቓ ኣላ፣ እዚኣ ዶ? ካባኻ ንላዕሊ ኣነ ፈሊጠ እያ ዝኽራ። ካባኻ ይትረፍ። ቁሩብ እዚኣ። ጽቡቕ። Okay, we're ready. Yeah. ገለ ዓይነት። One, two, three. ንሓረስታይ በል ዝብል፣ ንሓረስታይ በል እየ። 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 ንሓረስታይ በሊ ዘበን፣ ንሓረስታይ በልየ፣ ንሓረስታይ በልየ፣ ንሓረስታይ በልየ፣ ንሓረስታይ በልየ፣ ንሓረስታይ በልየ፣ ንሓረስታይ በልየ። Thank you. የቐንየልና። የቐንየልና። እዛ ቡና ከይትፈስስ ክራር ክትብል ቡና ረሲዕካና ከይትፈስስ እዛ ቡን። ካመንት ግበሩ፣ እንታይ ትህብዋ እዛ ክራር ደርፊ ኸ ክንደይ ትህብዋ? ካመንት ግበሩ። ናይ ክራር ካብ 10፣ እወ፣ ናይ ድምፂ ናይ ደርፊ ካብ 10 ኣብቲ ካመንት ጸሓፉልና። መን ይበልጽ? ዋና ክራር ዶ ዋና ደርፊ? ገለ ዓይነት። ያ። ሕጂ እንታይ ንብል? ጀምር ብኣኺ እስከ። እስኪ ብኣይ ጀምር። ብኣኺ ጀምር። ሕራይ። ሕጂ እስኺ መጀመርታ ቢዝነስ ሰብ ክብል ከሎ እንታይ ይመጻኪ ሓሳብ? ኣብ ሓንጎልኪ እንታይ ይመጽእ? እታ ቢዝነስ ክትሰምዕያ ከለኺ ቢዝነስ እንታይ ኢንዱስትሪ ዝኾነ ሰብሲ መጀመርታ ኣብ ሓንጎልኪ እንታይ ይመጽእ? እንታይ ይረኣየኪ? ቢዝነስ ተኾይኑሲ ስራሕ ይረኣየካ። ስራሕ፣ ኩሉ ስራሕ ማለት ሓንጎልካ ሰርሕ፣ ኩሉ ነገር ማለት ቢዝነስካ ምስ ብዙሕ ሰብ እዩ ዘራኽበካ። ነገራት ኦርደር ክትገብር፣ ነገራት ቅድሚ ኦርደር ምግባርካ እውን ነገራት ከመይ ጌርካ እቲ ቢዝነስ ትጅምሮ፣ ሓሳብ ካብ ሰባት ትወስድ፣ ምኽሪ ካብ ሰባት ትወስድ። ቢዝነስ ክትብል ኢልካ ክትሓስብ ከለኻስ ቅድም ቢዝነስ ዝገበሩ ሰባት ኢኻ ተማኽር። ካብኦም ተመክሮ ትወስድ ማለት እዩ። ሕጂ ቁሩብ ተመክሮ ምስ ሓዝካ ከዓ ንሕና ከዓ ሕጂ ሸር ክንገብር ንደሊ ኣለና ማለት እዩ። ሕጂ ቢዝነስ ማለት ሲ ስራሕ እንድዩ፣ ስራሕ እዩ፣ ምንቅስቃስ እዩ፣ ናይ ሓንጎል ስራሕ ኣሎ፣ ናይ ኩሉ ማለት እዩ። ናይ ኩሉ እዩ ቢዝነስ። ከምዚ ስራሕ ውፍር ኢልካ ጥራሕ ዝምለስ ዘይኮነስ ብጣዕሚ ብዙሕ ኢኻ ምስ ሰብ ትራኸብ፣ ብብዙሕ ነገር ማለት እዩ። ቢዝነስ ክበሃል ከሎስ ልክዕ ከም ሽሙ እዩ፣ ቢዝነስ እዩ በቃ። ካልእ መግለጺ የብሉ። Okay, that's good. Yeah. ሕጂ ኣነ ቢዝነስ ክብል ከሎ ከምዚ ናይ ቢዝነስ፣ እታ ወርድ ቢዝነስ ክሰምዓ ከለኹ just ናይ ሰባት ቢዝነስ ጥራይ ዝተምሃሩ ይመስለኒ ነይሩ። ተኔ ከሎ ናይ ፍሉያት ሰባት። ናይ ፍሉያት ሰባት፣ ቢዝነስ ሰባት፣ ናይ ቢዝነስ ሰባት ሓንጎል ጥራይ ዘለዎ። ግን ድሕሪ ግዜ ግዜ ምስ ወደ ግን ኩሉ ሰብ ቢዝነስ መን ክኸውን ኣለዎ። ኣብ ዝኾነ ደረጃ በፂሑ ከሎ ናይ ቢዝነስ መንታሊቲ ክህሉ ኣለዎ ዝኾነ ሰብ። ክኸውን ሲ ይኽእል። ስፔሻሊ ኣብ ኣሜሪካ። ያ። ወላ ኣብ ዝኾነ ዓዲ ኣትሊ። ያ። ኣብዛ ዓለም ሲ ናይ ቢዝነስ መንታሊቲ ክህልየካ ኣለዎ። ሓሳብ። ብዘይ መንታሊቲ ኣብ ዝኾነ ደረጃ ክትበፅሕ ትኽእልና። ቢዝነስ መንታሊቲ ጥራይ ናይ ቢዝነስ ጥራይ ኣይኮነን ማለት እየ። ማለት ሕጂ ናይ ዝኾነ ቢዝነስ መንታሊቲ ክህልየካ ከሎ ሲ ናይ ዝኾነ ትሰርሖ ሲ ሕጂ ናይ ቢዝነስ ጥራይ ኣይኮነን ስራሕ እቲ ቢዝነስ ሰባት ክኾኑ ዘለዎም። ናይ ወላ ሓኪም ከሎ ሲ ቢዝነስ መንታሊቲ ክህልዎ ኣለዎ። ወላ ናይ ኣየር ዘዋሪ ተኾነ ወላ ናይ ቢዝነስ መንታሊቲ ክህልዎ ኣለዎ። ሓሳብ ማለትካ ድዩ? ኖ፣ ናይ ሓሳብን እቲ ኣርእስቱን ሲ ናይ ቢዝነስ ጥራይ ክውስኾ ኣለዎ ናይ ቢዝነስ መንታሊቲ። ማለት ሲ፣ let's say ዶክተር ኩን ሓራይ። ዶክተር ኮንካ ሙሉእ መዓልቲ ትመላለስ ንስራሕ፣ ገዛኻ ትኸይድ። ትመላለስ ስራሕ፣ ናብቲ ካምፕ ስራሕ ግን ድሕሪ ቢዝነስ መንታሊቲ ዘሊካ ግን ክትውስኸሉ ትፈትን ነቲ ደረጃኻ፣ ነቲ ዘለካ ኦፖርቹኒቲ። ሕጂ ናይ ሓኪም ተኾይኑ ወይ ናይ ናቱ ገለ የውፅእ፣ ናቱ መፅሓፍ ድዩ፣ ናቱ ኮርስ ቡክ ድዩ፣ ናቱ ዝገልፅዎ ነቲ ዘለዎ ሞያ ዋላ። ወይ ዝኾነ ማለት እዩ፣ ከምዚ ናይ ትኽክል። ናይ ቢዝነስ መንታሊቲ ህልዎ ማለት እዩ። ስኡል ናይ ቢዝነስ መንታሊቲ ዘይብሉ ግን ጥራይ በታ ዘላቶ መንገዲ ጥራይ ዝኸይድ፣ ከምዚኣ ናይ ፈረስ ናይ ዓይኒ ዘላቶ እዚኣ ጥራይ ዝኸይድ ዝብል እዩ። ኣብታ ስርሑ ጥራይ። ኣብታ ስርሑ ይኸይድ፣ ይምለስ፣ ይድቅስ፣ ይትስእ፣ ይኸይድ፣ ከማ ጀለ ግን ቢዝነስ መንታሊቲ ይኸፍቶ፣ ይርእዮ እቲ ኩሉ ኦፖርቹኒቲ ዘለዎ። ዕድላት ዘለዎ። ዕድል ዘለዎ ክርኢ ይኽእል እዩ። በዚ ገለ ክገብር ይኽእል እዩ። ናይ ዶክተር ጥራይ ዘይኮነሲ ናይ ካልእ ነገር ክገብር ይኽእል እዩ። በዚ ክጅምር ይኽእል እዩ። ናይ ካልእ ነገር፣ ናይ ካልእ ቢዝነስ፣ ናይ ፍሩት ቢዝነስ ክጅምር ይኽእል በዚ። በዚ ናይ ስፖርት ክጅምር ይኽእል እዩ። ዕድላት ኣለዎ። ዕድል ኣለዎ። እንድሕር ተኸፊቱ ቢዝነስ መንታሊቲ ህልዎ ማለት እዩ። ተረዲእኪ ኣሎ? ብሓንቲ መንገዲ ክትከድ የብልካን እዛ ዓለም። That's what I'm trying to tell you. ሕጂ ሓቅኻ ኣሎ። That's what I'm trying to tell you. Like፣ መብዛሕትኦም ሰባት ኣነ ዋላ ከምኡ እየ ዝመስለኒ ነይሩ። ቢዝነስ መንታሊቲ ሲ ናይ ሓንቲ ጥራይ መንገዲ ይመስለኒ ነይሩ። ግን ናይ ቢዝነስ መንታሊቲ ብዙሕ ክትከወር ትኽእል ዝኾነ። ማለት ያው እዚ ኩሉ ትኣቱ ትኽእል ኢኻ። ያ፣ ኩሉ ትኣቱ ትኽእል። እንድሕር ድሌት እንድሕር ድሌት ሃልካ ክትፅዕር ኣለካ። ተሊካ 10 times harder እዩ። ናትካ ቢዝነስ ክትከፍል ቀሊል ኣይኮነን። ዝኾነ ቢዝነስ ንእሽተይ ድዩ ዓቢ ድዩ ብጣዕሚ ቀሊል እዩ። That's what I'm trying to say። ሕጂ for instance ሕጂ ናተይ ኤግዛምፕል ማለት እያ ነግረኩም። ብናተይ ኤግዛምፕል ጥራይ ክነግረኩም ዝኽእል፣ ናይ ካልእ ኤግዛምፕል ናይ ካልእ ሰብ እዩ ምጀለኩም። ሕጂ ብናተይ ኣነ ሕጂ ክጅምር ከለኹ ብናይ ፊልም ሜኪንግ ጥራይ ዝኸይድ ነይረ፣ ተረዲእኪ ኣሎ? ናይ ፊልም ሜኪንግ ናይ ቪድዮ ማለት እዩ። ሕጂ ናይ ፊልም ሜኪንግ ገለ ሓንቲ ኣርእስቲ ይነበረን። ካልእ ኣፍልጦ ይነበረን። ኣፍልጦ ይነበረን። Just I like ቪድዮ ይቐድሕ ገለ ኖ ፓሽን ነይሩኒ። ንእሽተይ እንዲኻ ከዓ። Yeah, doesn't matter። ወላ ንእሽቶ ከምኡ ዝበሃል የለን። ናይ ንእሽቶ ጥራይ የለን። እንዳዓበኻ እዩ ዝኸፍተልካ እቲ ያ፣ ሓንጎልካ ይኸፍተልካ፣ እነን ከዓ ሰብ ናታ ረኸብካ፣ እንዳተረዳእካ፣ ሰብ እንዳፈለጥካ ትኸይድ። ያ። ሕጂ ኣነ ብዙሕ ኣንፈት ኣይነበረን ማለት እዩ። ጀስት ካሜራ ጥራይ ዝፈቲ ነይረ፣ ምስ ካሜራ ጥራይ ይውዕል ገለ ነይረ እንጆ። ድሓር later on ግን ከጽንዕ ምስ ጀመርኩ፣ ሰብ ክርኢ ምስ ጀመርኩ፣ ከመይ ገይሮም ኣብዚኣ ደረጃ በጺሖም፣ እንታይ ገይሮም ገለ ክርኢ ምስ ጀመርኩ፣ ሓር ክኸፍተለይ ጀሚሩ ናይ ቢዝነስ መታሪ። ካብኡ ናተይ ካምፕኒ ክኸፍት ደልየ መጅጆ። ናትካ ካምፓኒ ዝኾነ ሰብ ክኸፍት እዩ ኣሜሪካ። ሕጂ እንታይ ይበሃል? LLC ዝበሃል ኣሎ፣ ቢዝነስ፣ ናይ ቢዝነስ LLC። ኮርስ ትወስድ ድኻ ናቱ ወላ እንታይ ትገብር? ኖ፣ ኣየድልየካን ኮርስ። ጀስት LLC ዝበሃል ኣሎ፣ ናይ ዲፍረንት ስቴት ኣለዎም LLC። LLC ትኸፍት ናይ ቢዝነስካ ማለት እዩ። ድሕር ሕጂ LLC ማለት እንታይ ማለት እዩ? ናይ ቢዝነስ፣ ከም ሶሻል ሴኩሪቲ ዘለክና ኸ? LLC ኻ ናይ ቢዝነስ ሶሻል ሴኩሪቲ ማለት እዩ። EIN ዝበሃል ኣሎ። EIN ማለት ሶሻል ሴኩሪቲ ናይቲ ቢዝነስካ ማለት እዩ። ሕጂ ዝኾነ እንድሕር ኣጋጢምካ ገለ ክኸሱኻ ኣይክእሉን ንዓኻ። እታ ካምፓኒ እዮም ዝኸስዋ። ኦኬ፣ እታ ካምፓኒ ዝሃበትካ። ያ፣ እታ LLC ማለት እዩ። ሕጂ ጽቡቕ ነገር LLC ተኸፊትካ ብቢዝነስካ ማለት ኢኻ። ዝኾነ ወላ ታክስ ራይት ኦፍ ኩሉ ነገር ሲ ናብቲ ቢዝነስ ትገብሮ ከለኻ። ሕጂ ኣነ ሕጂ LLC ከፊተ ማለት እዩ። LLC ምስ ከፈትኩ ገለ ክርዳእኒ ጀሚሩ ማለት እዩ። መጀመርታ ሓንቲ ኣንፈት ኣይነበረን ማለት እዩ ናይ ቢዝነስ ገለ። ወላ LLC እንታይ እዩ ዝብል ነይሩ ተልክሎ። እሱ መን ከምኡ ሲ ከም ትገብር ከም ኣብ ትምህርቲ ገለ ከማን ይምህሩ ኾን እዮም፣ ግን ኣነ ሰሚዐ ኣይፈልጥን፣ ተልክሎ። ኣይዘከርካ። እና ብዙሕ ኣይኮነ ናይ ትምህርቲ እዚ ከምዚ ናይ ቢዝነስ ኣይገልጽ ኣይምህሩኻን ኣንለስ ናይ ቢዝነስ ክላስ ተወሲድካ። እወ፣ እወ፣ ሳብጀክት ናቱ ህልዎ። ያ፣ ግን ሬጉላር ኤጁኬሽን ሲ ኣይምህሩኻን ናይ ከምዚ LLC ገለ። ያ፣ ያ፣ ያ። ሕጂ ብኸምኡ ኣነ ጀሚረ ቢዝነስ ማለት እዩ። ድሕሪ ምስ ጀመርኩ ከዓኒ ንዓኺ ናብ ናይ ቢዝነስ መንታሊቲ ከእትየልኪ ፈቲነ፣ ትርድእኪ ኣሎ? ያ። ጀስት ብናተይ ጥራይ እንተኸይደ፣ ብናተይ ጥራይ ዝኸይድ ማለት ከም ዝበልኩ ብናተይ ደረጃ ጥራይ ዝኸይደ ከምዚ ኢለ ዝኸይድ ተኸፊትዮ፣ ግን ካልእ ሰብ እስከ እንተሓገዝ፣ ነዚኣ እስከ እንተሓግዛ፣ ናይ ማማ እስከ እንተሓግዛ፣ ንማማ እንታይ ቢዝነስ ኣይድያ ክህባ እንጀለጊ ጁላ ድሓር ንዓኺ እንታይ ገይረጊ ሞር ኦፖርቹኒቲ ንዓኺ ባዕልኺ ክሬት ክትገብሪ ናትኪ ዌብሳይት ኣውፂኺ ናትኪ ሾው ጌርኪ። ካብ ዜሮ ተበጊሰ ኣነ እሞ እሱ ከማን ይሓይሽ ማለት ሲ እሱ ይሓይሽ ምስቲ ትምህርቲ ዝኸዶ ምስ ኩሉ ነገር ስታይ ኣይነበረን። ንዓይስ ባዕሉ ደፋፊ እዩ የእትይኒ ኩሉ ነገር ማለት እዩ። እዚኣ ቀላል እንዳኣላ እዚኣ ክትገብርያ ትኽእል ኢኺ፣ እዚኣ ክንገብራ ንኽእል ኢና፣ እዚኣ ከምዚኣ፣ እዚኣ ከምዚኣ ኢሉ ባዕሉ እዩ ንኩሉ ነገር ቀሊል ገይሩ እዩ ዘረድኣካ ማለት ሲ ተቕልሎ ኢኻ ንስኻ ኩሉ ነገር ሲ ዝኾነ ሰብ ክገብሮ ይኽእል። ቀሊል ኣይኮነን ዝኾነ ገብረ ክሊኒክ ግን ኩሉ ሰብ ኣለዎ ከምዚ ሓሳብ ኣለዎ ከምዚ ክወፅእ ኣብ ላዕሊ ደረጃ ክበፅሕ ዝኾነ ሰብ ዓቢ ድዩ ንእሽተይ። That's what I'm saying። ሕጂ ንስኺ ግን ንስኺ ሓሳብኪ እንታይ ነይሩ? ኣነ ዓባይ ሰበይቲ እየ፣ ከመይ ገይረ ኣብኡ ከዓ ደረጃ ናይ ንኣሽቱ ጥራይ ክትብል ነርኪ። እዚ ኣይኮንን እዩ ክትብል ነርኪ። ቢካዝ ስለምንታይ ሰብ ከማኺ ኣይረኣኽን ክገብር ኣዲክሎ። ኣይረኣኹን፣ የስ። ኤግዛክትሊ። እንድሕር ኢንስፒሬሽናል ማለት እዩ። ሕጂ the same thing ንዓይ። ሕጂ ኣነሲ ካሜራማን ክኾን ተኾይነሲ ሰብ ሪኤ ካሜራ ከምዚ ዝኾን ክደሊ ዝብል እንጀለኪ። ንስኻ ከምዚ ቢዝነስ ውመን ከም ናትኪ ኣብ ዩቱብ ኣትያ ገለ ትገብር፣ መግቢ ትሰርሕ፣ ትገብር ኮሜዲ እንጀለኪ፣ ከምኡ ኣይረኣኽን ነርኪ። ኣይረኣኹን፣ ያ። That's why ሕጂ ሲ ተዳሂልኪ። ፈሪሐ። ፈሪሕኪ ከምዚ ሰብ ስለ ገይርዎ ዘይትፈልጥ። ግን ሰብሲ ከምዚ ብልዕ ዘብለኒ ኮይኑ ይስምዓኒ ነይሩ። ማለት ሲ ብጣዕሚ ይፈርሕ። በቃ እንደገና ንዓኻ ዋላ ንምንታይ ዋላ ንስኻ መጀመርያ ተእትወኒ ከለኻ ሲ ብጣዕሚ ብጣዕሚ በቃ ሲ ከምዚ ነውሪ ዘይግበር ነገር ዝገበርካ ኮይኑ ይስምዓኒ። እንደገና ንዓይ ምስ ኣእተኻኒ ገለ ብጣዕሚ ይሓርቕ፣ ይቋየቖካ ገለ ነይረ ማለት እዩ። ግን ንስኻ ንዓይ ከይሰማዕካ ቀስ ብቐስ፣ ቀስ ብቐስ፣ ቀስ ብቐስ ኣረዲእኻኒ፣ ክፈልጥ ጌርካኒ፣ ኣብቲ ምሳኻ ኮይነ እውን ክሰርሕ ጌርካኒ ማለት እዩ። ያ። እቲ ኩሉ ግዜ ዝሰርሖ ክሽነ ኮይነ ዝደኽሞስ፣ ያ። See፣ ሕጂ ንምንታይ ዘይንሰዶ? That's business mentality. እወ፣ ያ። ሕጂ ዋይ ድኻምክን ግዜኽን ተጥፍኢ ኣብ ክሽነ ነባዕልኪ፣ why don't you ዘይንሰዶ? ዘይትሰድዮ፣ ዋይ ዘይትምህሪ? ሕጂ ብኸምኡ ሕጂ ዘረባ ጽቡቕ እዩ። ንሰባት እውን ክትሕግዝዮም ትኽእል ክትሕግዚ ኢኺ። ትኽእል ኢኺ፣ ነብስኺ ትሕግዚ ኣለኺ። ኢሉ፣ ያ። ከምኣ ኢሉ። ሕጂ በዚኣ ጀሚርና፣ ንፍዕ ኢኻ ሕጂ ብጣዕሚ። ትምለስ ኣለኺ ናብታ ቢዝነስ ሜንታሊቲ። ሕጂ ስለ ቢዝነስ ሜንታሊቲ ስለ ዘለኪ፣ ኩኪንግ ሾው ጌርኪ ኣብ ዩቱብ ገለ፣ ድሕሪኡ ከዓኒ ብኩኪንግ ሾው ጥራይ እንተኸድኪ ብሓንቲ መገዲ ተረዲእኪ ኣሎ። እወ። ሕጂ መጀመርታ ብምንታይ ጀሚርኪ? ኩኪንግ ሾው ጥራይ ጀሚርኪ ምጆ? እወ። ኩኪንግ ሾው ጥራይ በዚኣ ኔርካ፣ ኣነ ኩኪንግ ጥራይ ዝኽእል ጥራይ ኢልኪ። እወ። ድሓር ከፊትኪ ዓይንኺ። ምስ ከፈትኪ ዓይንኺ እንታይ ግን በዚ ክገብር ክእል እየ ከምዚ ናይ ሾው፣ ናይ ቡን ፖድካስት። ብሳይድ ናታ፣ እወ። ድሓር ከዓ በዚ ከዓኒ መፅሓፍ ናይ ኩኪንግ ከውፅእ ክእል እየ ኢልኪ። እወ። መፅሓፍ ክተውፅያ ማማ ገባር ኩኪንግ ቡክ ሕጂ ትወፅያ፣ ድሕሪ ክልተ ሰለስተ ወርሒ ክትወፅያ ክትሪእዋ። ድሓር ከዓ ሳፖርት። በዚ ከዓ ዌብሳይት ክኸፍት ኢልኪ። ዋይ እቲ ኢንግሪዲየንት ገለ ዘሸይጥ ናተይ ባዕለይ ገይረ ኣቀማሚመ ዘሸይጥ ኢልኪ። እወ። ሕጂ እቲ ቢዝነስ ከፊትክዮ ማለት እዩ። እወ። ካብዚ ኢልኪ ነርኪ ሓንቲ መገዲ፣ እቲ መንገዲ ከፊትክዮ። ዓብዪ ጌርክዮ እቲ ቢዝነስ። እወ። ሕጂ ከዓ ትቕፅልዮ ማለት እዩ። እወ። ከመይ ጌርኪ ተዕብዮ ትብሊ? ከም እንታይ ክውስኽ ትብሊ? እወ። እንታይ ከጉድል ትብሊ? ካልእ ቢዝነስ ከዓ እንታይ እስከ? ካልእ ከዓ ቢዝነስ ክትፍትን ትኽእሊ። ካብዚ ዝወፀ። እወ። ኣብ ዩቱብ ጥራይ ዘይኮነስ ካብ ዩቱብ ዝወፀ ክትገብር ትኽእሊ ዝኾነ ቢዝነስ። ኣምላኽ ይተሓወሶ። ያ፣ ማለት እዚ ኤንድለስ ኦፖርቹኒቲ ኣለኪ ማለት እዩ። ኣምላኽ ይተሓወሶ። ኣሜን፣ ኣሜን ዝወደይ። No, that's what I'm saying. ሕጂ ያ። ንዓኹም ኣብቲ ትሪኡ ዘለኹም ኣብቲ ዩቱብ ሕጂ እዚ ትሪኡ ዘለኹም እቲ ኩሉ ንገብሮ ሲ ኢንስፓይሬሽናል ክኾነልኩም፣ ንዓኹም። ክሕግዘኩም፣ I hope so, you know? ንስኹም ዋላ ክትገብሩ ንስኹም ትምሃሩ፣ ዋላ እቲ ሕጂ፣ ኣነ ሕጂ ይርኢ ኣለኹ ኣብ ዩቱብ ገለ ሕጂ ብዙሓት ኣንስቲ ይመጻ ኣለዋ፣ ኣብ ዩቱብ ኮምፎርታብል ክኾና ክኣትያ ይመጻ ኣለዋ። ብጣዕሚ እያ፣ ደስ ይብል። ምስ ደቀን፣ ምስ ደቀን፣ ምሽ ዶ? ምስ ደቀን ኣብ ቲክቶክ፣ ያ። ኣብ ዩቱብ። ብዙሓት። ብዙሕ ሰብ ሕጂ ሲ ብጣዕሚ ሞር ኮምፎርታብል ጽቡቅ። ክኾን ኣሎ። ያ፣ ተረዲእኩም ያ። ኣሎ? ቀደም ኣይነበረን ከምኡ። ኣይነበረን፣ ያ። ብጣዕሚ፣ ላይክ፣ ኣይትርእን ኢኻ ነርካ ኣዴታት ኣብ ዩቱብ ኣትየን ወይ ኣብ ቲክቶክ ኣትየን። ሕጂ ግን ሞር ኮምፎርታብል ሰብ እናኸደ ክኽፈት እናጀመረ እቲ ፍልጠት ድማ እንዳዓበየ ይኸይድ። እናዓበየ ይኸይድ። ሰብ ከዓ ይነቅሕ፣ ምስ ነቕሐ ሰብ ከዓኒ ገለ ነገር ክገብር ከዓኒ ይሓስብ ማለት እዩ። ያ። ነቲ ዩቱብ ሲ ንቁም ነገር ክጥቀመሉ እዩ፣ ስታይ ይገብር ማለት እዩ። ቢዝነስ፣ ንኩሉ ነገር ወይ ብቢዝነስ ወይ ብዝኾነ መገዲ፣ ብዝኾነ ዓይነት ማለት እዩ። ወላ ብሳዕሳዒት እውን ስራሕ እያ፣ ወላ ሳዕሳዒት፣ you know፣ ምስ ደቅኻ ኾንካ፣ ምስ ፋሚልኻ ኾንካ፣ ወላ በዓል ከመይ ከም ዘሕለፍካዮ ኣብ ገዛኻ፣ ጽቡቕ ነገር ምሽ ኣሎ? ያ። ብጣዕሚ ደስ ይብለካ፣ በቃ፣ ቅዱስ ቅንኢ ዘቕንኣካ፣ ብስድራኻ ኾንካ፣ ጻዕዳ ክዳን ተኸዲንካ ዋላ እንተውዒልካ፣ ንሳ ዋላ እንተቐሪብካያስ ዓባይ ነገር እያ። ያ፣ so፣ ብጣዕሚ እዩ ደስ ዝብል። ያ፣ so፣ ሕጂ ንስኹም እንድሕር፣ like፣ ቢዝነስ ክተውፅኡ ተደሊኹም፣ for example, instead, you guys could search ገብሩ፣ I don't know ኣበይ ስቴት ከም ዘለኹም፣ ግን ሰርች ገብሩ። ሕጂ ኣብ ቺካጎ ትነብሩ ተደሊኹም፣ ናይ ቺካጎ LLC ገለ ኢልኩም ሰርች ገብርዎ፣ ናይ ኢሊኖይ ማለት እዩ። ኣብ ዳላስ፣ ኣብ ቴክሳስ ትነብሩ ተኾንኩም፣ ናይ ዳላስ ቴክሳስ LLC ኢልኩም ትርእዩ ኣለኹም። ቀሊል እዩ ክትከፍቶ። I don't know እቲ ሕጊ ናይ ስቴት፣ ናይ ካሊፎርኒያ ጥራይ ኢና ንፈልጦ። ናይ ካሊፎርኒያ ንገሮም ድሓን። ሕጂ ናይ ካሊፎርኒያ ሕጂ ናተይ LLC ተኸፊትካ፣ I think፣ ብዙሕ ኣይኮነን፣ በይንኻ ተኸፊትካ፣ ባዕልኻ ተኸፊትካ ማለት እዩ፣ ብዘይ ካምፓኒ ተኸፊትካ። Like፣ I think 200 300 ኢኻ ትኸፍል። ድሓር ምስ ከፈልካዮ ዓመት ዓመት ግን ትኸፍል ኣለካ ታክስ። ሚኒመም ነቶም ስቴት 800 ዝኽፈል ኣለዎ። ሚኒመም። ዓመት ዓመት ሚኒመም 800 ትኸፍል፣ 800 every year። ናይ ታክስ ኣይኮነን ጥራይ እዚ ግን፣ እዚ ናይ just minimum payment ማለት እዩ፣ ናይቲ ስቴት። ናይ ዝኾነ፣ እዎ። ያ፣ ናይ ፌደራል ስቴት። ድሕሪኡ ታክስ ትኸፍል፣ ንቢዝነስካ እንድሕር 100,000 ታውፅያ፣ ናይ 100,000 ትኸፍል ታክስ ማለት እዩ። ተረዲእኩ ኣሎ? ያ። እቲ 800 ግን ግድን ንኩሉ ሰብ ዝኸፍሎ እዩ። ታክስ፣ LLC ተኸፊትካ ማለት እዩ። እታ ቢዝነስ ተኸፊትካ ብሽማ። እዎ፣ ብሽምካ እንተኸፊትካ እታ ቢዝነስ። For example፣ ሕጂ ማማ ገባር ቢዝነስ ተልያስ በታ 800 ትኸፍሊ፣ ድሓር ከዓ እቲ ኣብ ልዕሊኡ ከዓኒ መሊስካ ከዓኒ ከም ሬጉላር ትኸፍል፣ ከም ሰብ ትኸፍሎ። ከም ሰብ ዝኸፍሎ ከዓ ትኸፍል። እቲኣ 800 ግን ግድን እያ ትኸፍላ። ግብሪ ማለት እዩ። ብሓፂሩ ከምዚ ግብሪ ናይ ዓድና ማለት እዩ። ኣብ ሽዑ ታክስኻ ትኸፍል ማለት እዩ። ልክዕ። ክንዲ ዝመፀ ይምፃእ ማለት እዩ። ሕጂ ከምኡ ጌርኩም ማለት ዝኾነ ምፍላጥ ፅቡቕ እዩ። ቁሩብ ከዓ ኣነ ሓሳብ ከዓ እንተወሰድኩም ካብዚ ሓሳብ ናይ ወደይ ፅቡቕ እዩ። ንባዕሉ ዓብዩስ ተረዲእዎስ ንዓይ ከማን ኣእትይኒ ማለት እዩ። ኣብ ናይ ቢዝነስ ድዩ፣ ኣብ ናይ ኩክ ምግባር ድዩ፣ ስለዚስ ምስ ደቅኹም ተኾንኩም፣ ምስ ደቅኹም ኮንኩም፣ ወላ ዝኾነ ሰብ፣ ወላ ንበይንኻ፣ ወላ ንበይንኺ፣ ወላ ንበይንኻ ኮንካ፣ ዝኾነ ትኽእሎ፣ ወላ ኣብ ገዛኻ፣ ወላ ኣነ ከምዛ ኣነ ዝገብራ፣ ወላ ኩክ ጌርካ ዝኾነ ነገር ሸር ምግባር ፅቡቕ እዩ። ብዙሕ ሰብ እዩ ከዓ ዝጥቀምን ዝመሃርን። ኣይትሕፈሩ። ማለት እዚ ክትፈርሕ የብልካን። ዝኾነ ክትከፍት ክትጅምር ክትፈርሕ የብልካን። ኣነ ሕጂ ናተይ ከም ዝበልኩኹም ኣነ very ዝኾነ ነገር ሓድሽ ምፍታን ከምኡ እየ ዝፈቲ። ፌል ምግባር ኣነ ብጣዕሚ እዩ ዝበኒ። ወላ ፌል ተገይረሲ መሊሱ እዩ ተስፋ ዝህበኒ። የበርትዓካ እዩ። ዘበርትዓካ። ምንድለከ ፌል ከይበልካ ኣብዚ ዓድኻ ኣይትምዕብልና፣ ኣይትዓብን ኢኻ። ተረዲእካ ኣሎ? ሕጂ ከምኡ ክብል እየ። ብዙሕ ግዜ ኣነ ፌል ገይረ እየ። ብዙሕ ግዜ ከዓ ተስየ ነጢረ ናብ ካልእ ደረጃ በፂሐ። ሕጂ ኣብ ዘለኹ ደረጃ ዝበፅሖ ኣይኮንኩን፣ ዝደልዮ ኮንኩን። ተረዲእካ ኣሎ? ጌና፣ ጌና። ጌና ሕጂ ካብኡ ንላዕሊ ክበፅሕ ደልየ። እቲ ሕልምስ ጌና እዩ፣ ግን ሰብ ኣብ መንጎ ይወድቕ፣ ይጉዳእ፣ ግን ትትስእ ኢኻ። ኣምላኽ ስለ ዘለዎ ኩሉ ግዜ ትወድቕ ትትስእ ከ። ስለዚስ ከምኡ ንምባል እዩ። ሓደ ግዜ ወዲቐ ኢሉ ሰብስ ሞራሉ ከውድቕ የብሉን። ያ፣ ልክዕ። ሕጂ ስፔሻል ዝኾነት ሕምባሻ ቁርሲ ቡን ኣለኩም። ረይዎ፣ ብጣዕሚ ደስ ዝብል ተምሪ፣ ወይኒ፣ ፉል። እንታይ እዩ ሽሙ ንሱ? ከምዚ ፕላም። ፕላም፣ ኦኬ። ሕምባሻ ኸ ኣለኩም፣ ሓድሽ ሕምባሻ፣ ብቀይሕ ሱር ዝተሰርሐ። ቀይሕ ሱር ገይረ ሰሪሐዮ። ኣብቲ ዩቱብ ናተይ ኣለኩም፣ ረእይዎ፣ ስርሕዎ ንደቅኹም። ከምዚ ጌርኩም ክትቦም ከለኹም ኒትሪሽን ይረኽቡ ማለት እዩ። ስፔሻል ንቆልዑ ማለት እዩ። ንዓበይቲ እውን ብጣዕሚ ፅቡቕ እዩ። ስለዚ ከይተሓልፈኩም ሰሪሕኩም ጣዓምዋ። ረሰልና ዝወዲ ሰብኣይ ዝቆርስ። Thank you. Thank you. ንቐደም በሉ፣ ንቐደም በሉ፣ ሓዙ ጣዕምዎ። ተቐደሱ ምሳና ካብዚ ሽሻይ ኩሉ። ኣይትረስዑ ከዓ ኣብ ማማገባር.com ኣቲኹም ኣስምረኩም፣ ሽሮ ኣለኩም፣ በርበረ ኣለኩም፣ ጀበና ኣለኩም፣ ማሕዘል ኣለኩም፣ ማሕዘል ኣለኩም፣ ጥሕኒ ኣለኩም፣ ሽፎን ኣለኩም፣ ዙርያ ኣለኩም፣ ዙርያ ኣለኩም፣ ነፀላ ኣለኩም፣ ነፀላ ኣለኩም፣ ቡን ኣለኩም፣ መሽረፈት ኣሎ፣ ስፈ ኣሎ። ዘየለ የለን። ዘየለ የለን። ኣብ ማማገባር ጥራሕ ኣቲኹም ክትረኽቡ ኣለኩም ኩሉ። ጀበናት ኣለኩም። ናይ ጀበና ልክዕ ከምዚ። ያ፣ ኢለ ኦልሬዲ። ደስ ዝብል። ኦ፣ ኢልካ ኢኻ። ያ። መቐመጢ ጀበና። ኣቲኹም ረእይዎ። ነትርፈልኩም ኢና ብኣፍና። ካብኡ ሓደ ግዝኡ። ሳፖርት ግበሩ ማማ ገባር። ያ፣ ትብላ ኢኹም። ያ። ያ፣ ሶ፣ ካልእ ከዓኒ ክንሰርሖ ንሕና ሰሪሕና ክነቕርቦ ትደልይዎ ነገራት ከዓኒ ንገሩና፣ ጸሓፉልና። ብዙሓት ኣለኹም ንፉዓት ብጣዕሚ፣ ከምዚ ሓጺር ኮሜዲ ክትጽሕፉ ትኽእሉ፣ ዝኾነ ሓሳባት ዘለኩም ኣለኹም ብዙሓት። ማለት ንምንታይ ከምኡ ይብል ኣለኹ፣ ሓደ ግዜ እቲያ ኣደይ ምስ ዓረፈት ንዓዲ ኩልና ሕጂ ደርፊ ደሪፈላ ነይረ። ግን ብዙሓት ክንጽሕፈልኪ ኢልኩምኒ ነይርኩም ማለት እየ። ሕጂ ካብኡ ተበጊሰ እየ። ብጣዕሚ ብዙሓት። ስለዚስ ጽሓፉልና፣ ንሕና ከዓ ክነቕርበልኩም ኢና። ወደይ ከዓ ንፉዕ ኮሜድያን እዩ፣ ምዶ? ያ። ከም ዘላታ እዩ ዘቕርባ። ስለዚ Yeah. Let us know. ካልእ ከዓኒ ናይ ቢዝነስ እናተዛረብና ከለና በዛ ሓሳባት ኢሜል ትገብሩ ትፅሕፉ ኣብቲ ኮመንት ሴክሽን፣ ማማ ገባይ ቴሌፎን ክበሃብና፣ ቴሌፎን ክበሃብና በጃ ገለገለ ትብሉ። እወ፣ ቴሌፎን። ሶሪ፣ ድሕሪ ሶሪ ትኾርዩ። እወ፣ ድሕሪ ሶሪ ትኾርዩ። ቴሌፎን ብጣዕሚ ብጣዕሚ ብዙሕ ሰብ ስለ ዝኾነ ከቢድ እዩ። ስለዚ ጸሓፉ ግን ዝኾነ ሓሳብኩም፣ ድሌትኩም፣ ክትሓቱኒ ዝደለኹም፣ ክትብሉኒ ዝደለኹም ጸሓፉ። በቃ ክንምልሰልኩም ኢና። ጸሓፉ። ያ፣ ብኢሜል ከዓ ንምልሰልኩም ኢና ንኹላትኩም። እወ፣ ንኹልኩም፣ ያ፣ ጸሓፉ። ናይ ማማ ገባር ኢሜል ኣብቲ ዲስክሪፕሽን ኣሎ። ብኡ ጌርኩም ትረኽባ ኣለኹም። ኣብቲ ዌብሳይት ኣሎ። ብኡ ጌርኩም ትረኽቡ ኣለኹም። ያ፣ ንምልሰልኩም እየ። ጸሓፉለይ። ቴሌፎን ግን ይቕሬታ፣ ብጣዕሚ ብጣዕሚ ከቢድ እዩ፣ ከቢድ እዩ ብጣዕሚ፣ ብጣዕሚ ብዙሕ ሰብ። እንደገና እቲ ግዜ ናይ በዓል ኤሮጳ፣ ናይ እቲ ግዜና እውን በበይኑ ስለ ዝኾነ በቃ ከይደቀስካ ኢኻ ትሓድር። ናህና ለይቲ ናትኩም ቀትሪ፣ ናህና ቀትሪ ከዓ ናትኩም ለይቲ ስለ ዝኾነ ብጣዕሚ ክብድ ዝበለ እዩ። ንብዙሕ ሰብ ኣይርድኦን እዩ እቲ ግዜ ወይ ይርስዖ ገለ። ስለዚ ይቕሬታ፣ ናይ ቴሌፎን ማለት እዩ። ግን ጸሓፉ፣ ዘለኹሞ ጸሓፉ፣ ሕተቱ፣ ኣዝዙ፣ ዘለኹሞ። ያ። ያ፣ ፈቲኹማ ትኾኑ እዚኣ ቡን ፓድካስት። ያ፣ ፈትዋ እዮም ብጣዕሚ። ንገሩና ካልእ ኣይድያ ክንዛረብ ተሊኹም፣ ዝኾነ ሓሳብ ተሊኩም። እወ፣ ሓሳብ ተሊኩም፣ ያ። ጽቡቕ፣ እዛ ቡን ጸቢብ ኣይኮነን። ኣብ ካሊፎርኒያ ትቕመጡ ተሊኹም ከዓኒ ንገሩና፣ ክንዕድመኩም። ሓደ ሓደ ግዜ I think we should ንዕድሞም ሓደ ፋሚሊ። ያ፣ ያ፣ ንገሩና። ኣብ ካሊፎርኒያ ትቕመጡ ኮንኩም፣ especially ኣብ like Bay Area፣ ካመት ጸሓፉልና፣ ንዕድመኩም። ከማነይ ዝጸሓፉ ኣለዉ፣ ከመን ዝጸሓፉ ኣለዉ። ቡን ምሳና ሰትዩ። እወ፣ ቡን ክሰትዩ ዝደልዩ ማለት እዩ። በቃ ጸሓፉልና፣ ግዜ ስታይ ጌርና ኮፍ ኢልና ክንራኸብ ክንዕልል ንኽእል ኢና። ያ፣ ኣብቲ ኮመንት ሴክሽን ዘጻሓፉልና። ኣነ ካብዚ ማማ ገባ፣ ኣነ ካብዚ ከተማ እየ። ምሳኹም መፅየ ከዕልል ቡን ክሰቲ ይደሊ እየ በሉ። ድሓር ኢሜልኩም ወይ ቴሌፎንኩም ኣብኣ ግደፉ። ባግና ክንዛረበኩም ኢና፣ ክንረኽበኩም ኢና። ያ፣ ንማማ ነምጻኩም ኢና ኣብዚኣ፣ ኮፍ ነብለኩም ኢና፣ ምሳና ክተዕልሉ ዲኹም፣ ክትዛረቡ ዲኹም። እወ። ገለ ዓይነት። ምሳሕ ንበልዕ፣ ቡና ንሰቲ፣ ንጻወት፣ ኢንጆይ ንገብር። ኢንጆይ በቃ፣ ምሕጓስ። ዓለም እንታይ ትርፊ ኣለዋ? ምሕጓስ። ያ፣ ከምኡ ንገብር ንጀምር፣ I think we should do that. ኣብ ሓደ ሓደ ግዜ ሲ ሓደ ገስት ነምጽእ። ያ፣ ጽቡቕ። ጽቡቕ፣ ያ። ካብ ዩቱብ ማለት እዩ። ያ፣ ካብ ዩቱብ፣ ያ። ካብ ተኸታተልትና፣ ካብቶም ናህና። See, good business plan. That's good, ያ። ሕጂ ጽቡቕ ሓሳብ። ንዑ፣ ጸሓፉ። ዌልካም፣ ኦልዌይስ ዌልካም። ማማ ገባር ከምኡ ትፈቱ መዓት እያ። ከምዚ ሰብ ዓዲምካ ምብላዕ ምስታይ፣ ኢንጆይ ምግባር ትፈቱ እያ። ዌልካም። ንዑ፣ ጸሓፉ። ብሓደ ግዜ ብዙሓት ክንገብራ ንኽእል ኢና፣ ግን በብሓደ ፋሚሊ ግን ዌልካም። ንዑ በቃ። ያ፣ ምሽ ዶ? ያ። That's good. ጽብቕቲ ሓሳብ እያ። ያ፣ ደስ ጽብቕቲ ሓሳብ። በሉ። ጽቡቕ ምሽ? ጽናሕ፣ ቸርስ ንበል። ወይ ኣነ። ያ፣ ጽናሕ። መሊአልካ። ቸርስ፣ ቸርስ። ቸርስ። ብጣዕሚ ሓዊ ኣለ። ገለ ዓይነት። ውዕያ። ከነይትካ ወደይ። ውዕይቲ እያ ሓቂ፣ ብጣዕሚ ውዕይቲ። ንቐደም በሉ፣ ንቐደም በሉ፣ ኣብዚኣ ጥቓና ተትህሉስ ብሓደ ሸር ምገበርና። ተወሊፍካ ምስለኒ። ብለኝታ ዳርጋ። በቃ፣ ከምዚኣ ዝረኣኹማ፣ እዚኣ ቡን ፓድካስት ከምዚኣ እያ። ምስ ማማ ገባር። ኩሉ ግዜ ቡን እኳ ንመዕለሊ እያ። ቀዳማይ፣ ካልኣይ፣ ሳልሳይ፣ ስጋዕ ራብዓይ እንዳገበርካ ንመዕለሊ፣ ንመሕለፊ ግዜ፣ ንመዘናግዒ ኢኻ ትጥቀመላ። ንዓኹም ግን ነዊሕ ክንሕዘኩም ኣይደልን እየ፣ ኣይንደልን ኢና። ስለዚ መዕጸዊ ዶ ክትገብረሎም ደሊኻ? ስለዚ ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። ካልእ ግዜ ብኻልእ ትሕዝቶ ስጋብ ንራኸብ። ስጋብ ንራኸብ። ካልእ ግዜ ብኻልእ ትሕዝቶ ስጋብ ንራኸብ፣ ሰላምን ጥዕናን ቅሳነትን ንዓኹም። ቻው።